دحن دمسعون كرة سماعتنا زرزر زينا أنهم حدش ዝተመስረተ ቤት ምክሪ ከተማ አዲስ አበባ ከንቲባ ገይሩ ዝመረፀን ወይዘሮ አዳነች አበቤ ሚኒስትራት ፌደራልን አባላት ተኻፈርቲ ፓርቲን ዝሓቆፈ ካቢኔ ከም ዝመስረታ ተገሊጹ ቤት ምክሪ ምምሕዳር ከተማ አዲስ አበባ ሎሚ ዝተመስረተ ኾን ከሎ 138 አባላት ብዘለዎ ቤት ምክሪ ከንቲባ ዝኾና ፈላሚት ጓል ኣንስተይቲ ወይዘሮ አዳነች አበቤ ቃለ ማሕላ ድሕሪ ምፍጻመን ኣብ ዘስምዖ መደረ እቲ ሓድሽ ቤት ምክሪ ዝተመስረተ ምርጫ ንኸይግበር ዝነበሩ ዝበልኦም ናይ ወጻኢ ጣልቃ ምትእትታው ተጻዊሩ ዝተገብረ ብምዃኑ ፍሉይ ትርጉም ኣለዎ ኢለን ወይዘሮ አዳነች አበቤ ንሚኒስተር መከላኸሊ ዶክተር ቃና አያደታን ሚኒስተር ባህልን ቱሪዝምን ዶክተር ሂሩት ካሳሁን ካብ ኢዘማ አቶ ግርማ ሰይፉን ካብ አብን ከአ አቶ ዮሱፍ ኢብራሂም ዝሓቆፈ ሓድሽ ካቢነውን መስሪተን ኣለዋ ብመሰረት ጸብጻብ ኬነዲ አባቴ ካብ አዲስ አበባ ንምርጫ ህዝበ ውሳኔ ክልል ህዝብታት ደቡብ ምዕራብ ኢትዮጵያ ዘድልናውቲ ሎሚ ናብ ነቁጣታት ምርጫ ይከፋፈል ከም ዘሎን ምድላዋት ኩሉ ተፈጺሙን ክብል ኣብ ዞባ ከፋ ከተማ ቦንጋ መደበሩ ዝገበረ ናይ ሃገራዊ ቦርድ ምርጫ ኢትዮጵያ ኣተሓባባሪ ቢሮ ህዝበ ውሳኔ ክልል ህዝብታት ደቡብ ምዕራብ ኢትዮጵያ ኣፍሊጡ ሓላፊት ቤት ጽሕፈት ኣተሓባባሪ ኣቶ ሙሉጌታ ነጋሳ ሎሚ ንቪኦኤ ከም ዝበልዎ ኩሉ ምድላዋት ተጻፊፉሎ ክብሉ ምግላጾም ዮናታን ዝብዴዎስ ካብ ሃዋሳ ሓቢሩሎም بخال وغن اب ኢትዮጵያ ነበርት ደቡባዊት ዞባ ከፋ ንልዕሊ ሓደ ክፍለ ዘበን በሰበ ስልጣን አዲስ አበባ ትሑት ወፍሪ መዋዕለ ሃፍቲ ፍጾሞም ከም ዝነበረ ተዛሪቦም ኣለዉ መራሕቲ ከፋ ሕጂ ነቲ ኩነታት በቲ ጽባሕ ሐሙስ ዘካይድ ርእሰ ውሳኔ ከነዕርየ ኢና ይብሉለው እቲ ድምጽ ርእሰ ውሳኔ እንተ ተዓዊቱ ሓድሽ ክልል ደቡብ ምዕራብ ብምፍጣር ገንዘብ ካብ ፌደራል መንግስቲ ብምርካብ ከመይ ኣብ መዓላ ከም ዘውዕልዎውን ንምቁጽጻር ከም ዘኽእሎም ይገልጽለው ብመሰረት ጸብጻብ AFP እዚ ሬድዮ ድምጽ ኣሜሪካ እዩ ላዕለዎት ወታደራዊ ሰበስልጣን ዩናይትድ ስቴትስ ብዛዕባ ምዝዛም ውግእ ኣፍጋኒስታንን ኣብ እዋንቲ ድሕሪ 20 ዓመታት ዝተኻየደ ምውፃእ ወታደራት ዩናይትድ ስቴትስ ዝነበራ ሰሙናት ዝነበረ ሕንፍሽፍሽን ብዝምልከት ሕቶታት ክቐርበሎም እዩ ሚኒስትር መከላኸሊ ሊዮድ ኦስተን ኣቦ መንበር ሓባራዊ ጠቕለልቲ ኣዘዝቲ ጀነራል ማርክ ሚሊየን ሓላፊ ማእከላዊ እዝ ዩናይትድ ስቴትስ ጀነራል ኬነት መከንዚን ጽባሕ ረቡዕ ኣብ ቅድሚ ኮሚቴ ወታደራዊ ኣገልግሎት ሴኔት ቀሪቦም ብዛዕባ ኣብ ኣፍጋኒስታን ዝነበረ ምዝዛም ወታደራዊ ስርሒትን ከምኡውን ውጥናት መጻኢ ወታደራዊ ጸረ ግብረ ሽበራን ቃለ ምስክርነቶም ክህቡ እዮም ንዝቐርብሎም ሕቶታትን መልሲ ክህቡ እዮም ፔንታገን ነቲ ካብ ኣፍጋኒስታን ንምውፃእ ዝገበሮ ውሳኔን ካብኡውን 120,000 ሰባት ንምውፃእ ዝተገብረ ጻዕርታትን ተኸላኺሉሎም እቲ ኸይዲ ኣብ ካቡል ዓለም ለኸ መዕርፎ ነፈርቲ ንሓያለ መዓልታት ሕንፍሽፍሽ ፈጢሩ ነይሩ እዩ እዚ ሬድዮ ድምፂ ኣሜሪካ እዩ ናይ ዩናይትድ ስቴትስ ሰነት መንግስቲ ብኽፋል ከይዕጾን ፌደራል ዕድኡ ከይኸፍልን ንዝከላኸሉ ስግምቱታት ከጽድቕ ኣይከኣለን እዚ ኣብ ኮንግረስ በሊሕ ምክፍፋል ከም ዘሎ ዝሕብር እዩ ቪኦኤ ዝለኣኾ ጸብጻብ ገብረ መድህን ካቕርቦ እዩ ሪፐብሊካውያን ኣባላት ኮንግረስ ትማል ምሸት ሶኒ ነቲ ሕጊ ብምቅዋም ድምፂ ሂቦም ኣለዉ ዴሞክራት ካብ ድሕሪ ጽባሕ ሐሙስ ጀሚሩ መንግስቲ ክፉት ኮይኑ ክቕጽል ካልኦት መንገድታት ክርእዩ ተገዲዶም ኣለዉ ናይ ኣብዝሓ መራሒ ሴኔተር ቻክ ሹመር There's no scenario in God's green earth where it should be worth risking millions of jobs, trillions in household wealth. People's social security checks, veterans... ንሓፂር እዋንን ትርጉም ኣልቦ ፖለቲካዊ ነጥብታትን ንምዕዋት ናይ ሚልዮናት ስራሕ ብትሪልዮናት ንዝቁጸር ሃብቲ ስድራታትን ናይ ሰባት ማሕበራዊ ውሕስነት ናይ ጥሮተኛታት ረብሓን ካሊእ ቁጠባዊ ውድቀት ከይፍጠር ዝከላኸልን ዝሰርሕ ኣብ ዓለም የለን ሪፐብሊካውያን ነዚ ዘይሰርሕ ነገር ንምፍጻም እዮም ተመዓራርዮም ዘለዉ እዮም ኢሎም በብፓርቶም ብዝበሃል 48 ብ50 ብዝኾነ ድምፂ ወዲቑሎ እቲ ውሳነ ሪፐብሊካዊ መራሒ ውሑዳን ሚች ሚኮናል እቲ ድምፂ ንስተውሃበ ከምዚ ኢሎም Democrats want to use this temporary pandemic as a Trojan horse for permanent socialism. ዴሞክራት ነዚ ግዜያዊ ለበዳ ንቃዋሚ ሶሻሊዝም መጥቀሚ ከም ምስምስ ወይ ናይ ትሮጃን ፈረስ ይጥቀሙሉ ኣለዉ ብሚልዮናት ዝቁጸሩ ኣሜሪካውያን 50 ሪፐብሊካውያን ሴኔተራት መሪጾም ዝለኣኹ ነዚ ንምቅላስ እዩ እዮም ኢሎም ሚኮኖል ብምውሳኽ ሪፐብሊካውያን መንግስቲ ስርሑ ክፍጽም ዘኽእሎ ዕለታዊ ገንዘብ ንምጽዳቕ ክድግፉ እዮም ኢሎም ዴሞክራት ብወገኖም ናይ መንግስቲ ወጻእን ናይ ዕዳ ደረትን ክፍለ ኣይደለዩን ኮንግረስ ኣብዚ ካብዚ ተርኣየ ደውታ ብተወሳኺ ዘይሻራዊ ናይ 1 ትሪልዮን ናይ መሰረተ ልምዓት ወጻእን ዴሞክራት ኣብ ማሕበራዊ ዘፈርን ለውጢ ኩነታት ኣየርን ከውፅእዎ ንዝደልዩ 3.5 ትሪልዮን ዶላር ኣብ ተጻብኦ ደንበ ኣቐሚጥዎም ይርከብ
نمسكنك قبرين بريزيدنت يونايتد ستيتس جو بايدن تمالي محيل خطابة كوفيد-19 تختيبهم. بايدن نتختابة تختبو من محدارهم نقلز توسنوا آبالات حبرتسب سالساي كتابة فايزر نختبو دحر مصداقو دحر معالتاتيوم. بايدن قدم مختابهم نريبورترات أبو وايت هاوس كم زبلو إذا محيل خطابة كوفيد-19 أدلاي يجن زي تختبو سبات نتم فلاموت زور كتابتات كختبو مقبار أدلاي إلو معلوم. The vast majority of Americans are doing the right thing. Over 77% of adults have gotten at least one shot. About 23% haven't gotten any shots. مبزحتهم أمريكاويان اتقنع نجار يقبر اللوم. لعلي 77 مئتاوي أباد صحبو حدوق قد ما يزور كتابة تختيبه مالو 23 مئتاوي قناعي تختبون إذا وحدان كأيام قد زقبرو نازل لوم نزا هاجر يقود اللو إذا لبدانا يزي تختبيو سلزي خايم كتابة نقد ميت زخيد زلخو إلى مالو جو بايدن بريزيدنت بايدن نزي سالساي محيي لختابة زوسدو دحرتي كلت تزور كتابتات مختابهم دحر شمونت أوارحيوم أرسنت مراحل ريبابليكان ميتش ماكونن من نزي محيي لختابة بسوني تختيبه مالوم زينا بز تفتشمون نمسكن منيان زينا نافلا ما يصبصب كنحلف مينستر قدايت وصاي إرترا عثمان صالح أب حفشاوي قواي حبرات منقستات زسمعوه مدره صراف صهيك تقربويا أتي كابز حلفة سلوس مسكرم 14 جميرو أب نيويورك زكاية زلو مبال 76 عمتها وعلى ودب حبرات هاجرات مدر أم تقريصو بزيز أنح فيديو زغاربة مينستر قدات وزاي إرترا عثمان صالح سعبينات كبابة أيرن لبدا كوفيد-19 أم محبرة سوا علم زبصح زلو سعبين سف زي بالحيل ميزان علم زناقة نيلو أبزقوان محبرة سوا علم ترى زي فلتن سلست عبيت فتن تزاقمات قد إمامو يركبوا لهم كم مجلس اتم مينستر سقاب حزي معلتاو سبات النقطة زقصل زلو لبدا كوفيد-19 اتحادك خون كله هيوات حزب عالم نحدقا يستاتح زلولو تخباباوي أيرن كم اون مسملووات حيل ميزان عالم زما بقاسيو علم لخا نحنحاتن نعو سعبو زخصات قونت انكبلو يقلصوهم ازي امدما نقال مسارتاوين حقتات زقال عيوم يولو. These grave challenges have accentuated some basic truths. They have amplified the flaws. زتوسنا تمثاليت قطبع عبيت تغيرن نزمنات كوسدا زصنحا هاجرات سقاب حزين نمحدرا وشت اندغن زتقمالهم مسرحن كلنتناون زي دفرون كبحالو زصنحو ملكعتات نتحزو زلو قدلت زرأيهم كبلو زمعبلا هاجرات علم لخاو سرعات نمعسالن نموهادن زتختلهم بوليسيتات علم لخا هداتن معبالنا يمصون كبلو وقيسوم ومخانو كابز توتحنا يكورتشا فرسنا وريدنا نزوم طفات بقوانو بقنعنان تقداسنتن كنحاسبلهم يقبايلهم علم لخش توتات لمعاتنا معوات إننا تقادد زمت زلو خباباوي لو تأيرن نحدقاتات سلامن تسطان علم قلتف ملاش زهب صنع وسانة ودب حبرات هاجرات يدلي ونيلوم أتو عثمان صالح أبت نقداي قرن أفريكا زتمت مدرهم مثل بدا كوفيد-19 تتحيزو زقات أما قطبات أقاماتن نعسرتات عامتات زلقة قوي بوليسيتات مخنيات نقوانتات تساطح يركب كابزيهم نودت دوباتن مسقدب هداسة تتحيزهم زلعالو يتغصوم أتوم مينستر أزوم قدات بعلوم أتوم سب قداي نحباراو تقمتاتهم بزتعم تزاتيم كفتحو وزقبائيو إلى إرترا خمت تأمنون قليزهم مينستر قدات وزاي إرترا عثمان صالح إتيوبيان إرتران أبكل التشحن 18 استفرارهم أو وعلى سلام لعل تصفى سلامن لمعاتن حيزو أمون وخلتيهم هزبتات لعل حاقوس فتئرو عبيت يمتز مهلا وقليزهم يخون انبر حوحات جن نزل سناي تبقسو كابزي مقبال سلام إتيوبيان إرتران نمزراجن داقم سلطان بحيلن مبحاتن تقبارات عنوت يكايدالو يلوم. It must be recalled here that while in power in Ethiopia, the TPLF continued to occupy for almost 2 decades. أبزي كذكر زقبقو حوحات بسلطان النهالوة نخلت 10 عامتات لولاونت جزءاتات إيرترا بمدفر بقلزي علم لخا حقي بمتحس علم لخا بيت فردن زوسنو وسانة نخي تقبر عنكفات كوين زانيحيو يمزبالو سراويت إيرترا كبر تقفعتات سبقو مسلات فتسيمون بزبل قدات حدا غازخونو نبرت اتخبابن بعلم لخا تكالا سبقو مسلات انكخصصو زانيحهم يوم نأمريكا حويسو بركز زبالو سبسلطانات أوروباون إرترا سراويتا كاب إيتيوبيا خطوص أبز تفلالي مدرخات كتوعو تسميعهم يوم
ሚኒስትር ጉዳያት ወጻኢ ኤርትራ ዑስማን ሳልሕ ግና ኣብቲ ትማሊ ኣብ መበል 76 ዓመታዊ ኣኼባ ውድብ ሕቡራት ሃገራት ዘስምዕዎ መደረ ብዛዕባ ኣብ ኢትዮጵያ ዘለዉ ወተሃደራቶም ኮነ ዝኽሰስሎም ጥፍኣታት ዝበልዎ ነገር የለን። ናብቲ ካልኣይ ጸብጻብ ክንሓልፍ ትውልደ ኢትዮጵያውያንን ኤርትራውያንን ትማል ሶኒ ኣብ ፊት ንፊት ሚኒስትር ወጻኢ ኣሜሪካ ሰላማዊ ሰልፊ ኣካይዶም ሃብታሙ ስዩም ዘዳለዎ ሪፖርት በትረ ስልጣን ከቕርቦ እዩ። ቀንዲ ዕላማ እቲ ግብረ ሓይሊ ሰላምን ሓድነትን ዝተባህለ ትካል ኣዳልይዎ ዝተባህለ ሰልፊ እንታይ ከም ዝኾነ ዝተሓተተ ሓደ ካብቶም ነቲ ሰልፊ ዘዳለዉ ኣቶ መስፍን ኣስፋው ከምዚ ይብል። ዋናው የተጠራበት ምክንያት የባይደን ምምሕዳር ባይደን ኣብ ልዕሊ ኢትዮጵያ ዝስዕቦ ዝተጋገየ ፖሊሲ እዩ ቀንዲ መበገስ እዚ ሰልፊ እዚ ንልዕሊ 27 ዓመታት ኣሸባሪ ንዝነበረ ሕወሓት ዝድግፍ እገዳ ስለ ዝኾነ ንምቅዋምን ከም ዘይንቕበሎ ንምርኣይን እዩ ይብል። ኣቶ መስፍን ወሲኹ ዩናይትድ ስቴትስ ኣብዚ እዋን እዚ ተርእዮ ዘሎ ንሱ ጣልቃ ምትእትታው ካብ ዝበሎ ወጻኢ ካልእ መማረፂ እንተትሕዝ ይብል። አሜሪካ ትልቅ መጫወት ያለባት የመጀመሪያ የኢትዮጵያ አንድነት ነው። ኣቶ መስፍን እቲ ቀዲሙ ኣሜሪካ ክትነጥፈሉ ዝግባእ ሓድነት ኢትዮጵያ እዩ። ንሓድነት ዘፍርስ ምምሕዳር ሕወሓት እዩ። ሰላማት ዝዘረገውን ንሱ እዩ። ኣሜሪካ ንሕወሓት ክትድግፋ ይግባእን ብብሔርን ብሔረሰባትን ምውዳብ ክውገድ ብኻልእ ኣገባብ ክትካእ ደገፍ ክትገብር እዩ ዝግባእ ይብል ኣተሓባባሪ እቲ ሰልፊ ኣቶ መስፍን። ገነት ንጉሴ ዝተባህለት ካልእ ተሳታፊት ዩናይትድ ስቴትስ ኣብ ልዕሊ ኢትዮጵያ ተሕድሮ ኣላ ዝበለቶ ጽዕንቶ ኣብ ሓቀኛ መርትዖ ዘይተመስረተ እዩ ትብል። ነቲ ንሳ ሓቂ ትብሎ ንምግላጽ እቲ ሰልፊ ከም ዝተላለውን ትሕብር። የነሱ ፖሊሲ ኢትዮጵያ ላይ ጫና የሚያደርጉት በእውነቱ የተመረኮዘ አይደለም። ኣብ ልዕሊ ኢትዮጵያ ዝኽተልዎ ፖሊሲ ኣብ ሕሶት እምበር ብሓቂ ዝተመስረተ ኣይኮነን። ምስ ሚኒስትር ወጻእን ትካል ተራድኦ ስግር ባሕሪ ዩናይትድ ስቴትስን ተዘራሪብና ነርና። ዕላምኦም ነቲ ንሳ ዝሞተ ዝበለቶ ሕወሓት ካብ መቃብሩ ንምልዓል እዩ ትብል። ኣቶ በላይነ መኮንን ዝተባህሉ ተሳታፍቲ ሰልፊ ብወገኖም ናብቲ ሰልፊ ዝመጹሉ ምክንያት ኣብ ናይ ትውልዲ ሃገረይ ዝብልዋ ኢትዮጵያ ሰላም ምእንታን ክዓስል እዩ በሉ። እቲ ናይ ትማሊ ሰልፊ ኣብ ዋሽንግተን ዲሲ ብዝዓዘዘ መልክዑ ሰላማዊ እኳ እንተነበረ ኣብ መንጎ ተሳተፍቲ እቲ ሰልፍን ተቃዋምቲ መንግስቲ ኢትዮጵያን ዝኾኑ ውሕደት ሰልፈኛታት መጠነኛ ግጭት ተፈጢሩ እዩ። ኣብ ሰሜናዊ ኢትዮጵያ ዘሎ ውግእ ደው ክብልን ተዋጋእቲ ሓይልታት ናብ ስምምዕነት ምቁራጽ ተኽሲ ንኽበጽሑን ተፈጺሞም ዝበሃሉ ግፍዕታት ንኽምርመሩን ሰብኣዊ ረድኤት ብዘይዓንቀፍቀፍ ንክባጽሕን ደጋጊማ ዝሓተተት ዩናይትድ ስቴትስ ኣብ ዝቐረባ ዘውፅኦቶ መግለጺ ኣብቲ ውግእ ኢድ ዘለዎም ሰብኣዊ ረድኤት ንዘተዓናቐፉን ምቁራጽ ተኽሲ ንኸይብጽሕ እንቅፋት ንዝኾኑን ሰበስልጣን ብፍርማ ፕረዚደንት ጆ ባይደን እገዳ ከም ዘንበረት ዝዝከር እዩ። ዩናይትድ ስቴትስ ኣብ ኢትዮጵያ ዝተወልዐ ውግእ ወታደራዊ ፍታሕ ኣይረክብን ከም ዝበለት እውን ይፍለጥ ይብል ሃብታሙ ስዩም ዘዳለዎ ሪፖርት። እዚ ከምዚ ኢሉ ከሎ ኣብ ተመሳሳሊ ዕለት ተወላዶ ትግራይ ኣብ ከተማ ኒውዮርክ ሰላማዊ ሰልፊ ኣካይዶም ኣብርሃም ተስፋልውል ንኣተሓባሪት እቲ ሰልፊ መዓዛ ግደይ ኣዘራሪቡሎ ናብኡ ከሕልፈኩም። የቀነለይ መዓዛ ግደይ እዚ ኣብ ኒውዮርክ ዝነበረ ሰላማዊ ሰልፊ ክንደይ ሰብ ተሳቲፎም ዕላማታቱ እንታይ ነይሩ? ዕላማታት ናይቲ ትማሊ ዝገበርናዮ ሰልፊ ከምቲ ካብ ኖቨምበር 4 ዝሓለፈ ዓመት ጀሚሩ እስካዕ ሕዚ እናገበርናዮ ዝፀናሕና ኣብ ልዕሊ ህዝቢ ትግራይ ይበፅሑ ዘለዉ ማዕለያ ዘይብሎም ግፍዕታት ንዓለም ናፋለጥና ኣብኡ ከለና ግን ጎኒ ጎኒ ምስቲ ኣብ ኒውዮርክ ይግበር ዘሎ ናይ ዩኤን ጀነራል ኣሰምብሊ ተተሓሒዙ ዩኤን እስካዕ ሕዚ እዚ ዝበሃል ስጉምቲ ስለ ዘይወሰደ እቲ ኩሉ ኣብ ልዕሊ ህዝቢ ትግራይ ይበፅሕ ዘሎ ግፍዕታት ኣብ ግምት ብምእታይ ስጉምቲ ንክወስድ ብኣውራ ድማ ብዛዕባ እቲ ሰብ ሰራሕ ዝኾነ ጥሜት ተረዲኦም እዚ ዝበሃል ትጠፍእ ግዜ ከም ዘይብልና ህዝብታት ትግራይ ብስእነት ምግቢ ዝብላዕ ስተን ይሃልቁ ከም ዘለዉ ተረዲዎም ኣብ ሓፂር ግዜ ናብ ትግራይ ሂማኒታርያን ኮሪደር ክህሊ ንክገብሩ ካብ ተወሳኺ ግን እቶም ወንጀለኛታት ናይ ኢትዮጵያ መንግስታትን ናይ ኤርትራን ናብ ናይ ዓለም መጋወያ ቀሪቦም ግቦም ክወስዶ ዘለዎ
ሚና ወሲዱ ተለይሉ ናብ ስራሕ ንኽኣቲ መወዳእታ እውን ኤርትራ ኢሉ እውን ናይ ኢትዮጵያ ወረርቲ ሓይልታት ሕዚ እውን ኣብ ዝተፈላለዩ ክፍልታት ትግራይ ተረኺቦም ኣብ ልዕሊ ህዝብና ወንጀላት ይፍጽሙ ስለ ዘለው ንሳቶም እውን ሓፂር ግዜ ካብቲ ቦታ ለቂቆም ንኽወፁ ዩኤን ዝወልካ ብዲፕሎማሲ ጥራሕ ዘይኮነስ ትርንዕ ዝበሉ ስጉምትታት እውን ንክወስድ ኢና ጠየቕና ማለት እዩ ናይ ስራሕ መዓልቲ ስለ ዝነበረ ብዙሕ ሰብ ኣይተረኸበን ከባቢ 250 ዝኾኑ ኣብ ትራይ ስቴትን ኣብ ዲሲን ዝርከቡ ተጋሩ እዮም ብዋናነት ተሳቲፎም ካልኦት ተጋሩ ዘይኮኑ ናይ ወፃኢ ዜጋታት ደገፍቲ ቃልሲ ትግራይ እውን ኣብቲ ቦታ ተረኺቦም ነይሩ ብዙሕ እዋን ደጋግማ ትበፅሑ ተላ ኣብዚ እዋን ሰራዊት ናይ ምክልኻል ትግራይ ኣብ ዓፋር ናብ ክልል ኣምሓራን ኣሎ ካብቲ ናቱ ክልል ወፀ ማለት ኣብኡ ብተማሳሊ ጥሕሰት ትካየድ ከም ዘሎ ፈታታተሎሞ ግብረ መልሲ ክነዝ እንታይ እዩ ክጅምር ከሎ እቶም ከምዚ ኢሎም ዝሓቲ ሰባት ንምንታይ ህዝቢ ትግራይ በይኑ ዘይጠመተ ንምንታይ ህዝቢ ትግራይ በይኑ ዘይጠመየ ዝብል ሕሳብ ውሽጦም ሒዞም ዝንቀሳቐሱ ምዃኑ መረጊፅ ክገልጽ ይደሊ እምበር ናይ ማን ንጹሃን ዜጋታት ሓልዮም ወይ ከዓ ተጨኒቖም ኣይኮነን ኳዳስ ህዝቢ ትግራይ በይኑ ንኽጸንት በይኑ ንኽጠሚ በይኑ ንኽድፈር በይኑ ንኽዝመት ስለ ዝደልዩ እዮም እዚ ካበልኩ ግን ሰራዊት ትግራይ ኣብ ዝተፈላለዩ ክፍልታት ኣምሓራ ኮነ ኣብ ዓፋር ዝርከብ ዘሎ ንምንታይ እዩ ኢልካ ምጥያቕ ብጣዕሚ ኣገዳሲ ይመስለኒ ህዝቢ ትግራይ ንኣስታት 10 ወርሒ በይኑ ካብ መላእ ዓለም ተገሊሉ ደቁ እናተደፈራ መናእሰይን ዓበይቲ ዓድን ብኣልማሚት እናተቐተሉ ኢሉ እውን ብጠሜት ክሃልቕ እናተገበረ ዘለሉ ሰዓት ሰራዊት ትግራይ እቶም ከምዚ ዝገብሩ ሓይልታት ኣብ ዘለውሉ ቦታ ረኺቡ ዘድልዮም ስጉምቲ ክወስድ ግድነቱ እዩ ኢለ ይሓስብ ካብኡ ብተወሳኺ ግን እቲ መንግስቲ ኢትዮጵያ ሕዚ ኣስታት 3 ወርሒ ቁፂሩ ዘሎ ኣብ ልዕሊ ትግራይ ዝገበሮ ሲጅ እዚ ንኽልዓል እቲ መንገዲ ንምርካብ እሞ ካብቲ መንገዲ ተረኺቡ ዘድሊ ሰብኣዊ ሓገዝ ናብ ትግራይ ኣብ ሰዓቱ ንኽኣቲ ብቐቢልና ድማ ህዝብና ሰብ ሰራሕ ብዝኾነ ጥሜት ንኸይሃልቕ ንምግባር እዮም ኣብዚ ቦታታት ኣትዮም ዘለዉ ማለት እዩ ብዛዕባ ዝተፈላለዩ ናይ ሰብኣዊ መሰላት ጥሕሰት ዝምልከት ግን ናይ ሰራዊት ትግራይ ትራክ ሪከርድ ወይ ድማ ድሕረ ባይታ ከም ዘርእዮ ሰራዊት ትግራይ ንጹሃት ዜጋታት ዘጥቅዕ ዘይኮነስ ነቶም ወረርቲ ነቶም ጨቆንቲ ሓይልታት ግቡእ ዝኾነ ናይ ሚሊተሪ ስነ ስርዓትን ሕግን ዝተኸተለ መልክዕ ስጉምቲ ዝወስድ እዩ ይኹን እምበር ዝኾነ ይኹን ዓይነት ጥሕሰት ተኻይዱ እዩ ኢሉ ዝሓስብ ኣካል እንተሎ ገለልተኛ ዝኾነ ናይ ዓለም ኢንተርናሽናል ኮሚኒቲ ዝመርሖ ምርመራ ንኽግበር እዩ ክፅዕንቶ ክፈጥር ዘለዎ እዚ ሬድዮ ድምፂ ኣሜሪካ እዩ ዝኸበርኩም ሰማዕቲ ሕዚ ድማ ናብ መደብ ኤርትራውያን ኣብ ኣሜሪካ ኣካል ክፍለ ግዝኣት ሜሪላንድ ዝኾነ መንጋሞሪ ካውንቲ ኣብ ከተማ ሲልቨር ስፕሪንግ ዘካይዶ ኣፍሪካን ሄሪቴጅ ማለት እውን ውርሻ ኣፍሪካ ዝሰየሞ ፌስቲቫል ኣሎ ኤርትራ ዝሓለፈ ሰንበት 26 መስከረም ንመጀመርያ ግዜ ኣብዚ ፌስቲቫል ተሳቲፋ ነይራ ተወልደ ገብርኤል ነቲ ፍጻመ ተኸታቲሉ ብኸምዚ ኣዳሊዎ ኣሎ ብስነ ጥበባዊ ኣሮን ክብረኣብ ዝሰልጠኑን ዝመሃሩን ቆልዑት እዮም ነቲ ባህላዊ ምርኢት ከፊቶሞም መስከረም 26/2021 ፈላማይ ተሳትፎ ኤርትራውያን ማሕበረሰብ ኣብ ፌስቲቫል ወርሒ ኣፍሪቃ ኣብ መንጎመሪ ካውኒ እቲ ፌስቲቫል ኣፍሪቃውያን ምስ ካልኦት ኣሜሪካውያን ባህሎምን ልምዶምን ዝላለይሉን ንፖለቲከኛታት ድማ ህላወኦምን ኣድማዕነቶም ዘረጋግጹሉን እዩ ብኡ መጠን ድማ ሓለፍቲ መንግስትን ተወዳደርትን ነቲ ባይታ ተጠቒሞም ንነብሶም ፖሊስታቶምን የላልዩ ኣብ ግዝኣቶም ዘሎ ዕድላት ድማ ነቲ ማሕበረሰብ የፋልጡ protracted 30-year war and the mobilization of an impressive national movement. And whereas Eritrea is a country that lies on the west coast of the Red Sea in the Horn of Africa, inhabited by a mosaic of 9 ethnic communities. President ቤት ምኽሪ መንጎመሪ ካውኒ ቶም ሃከር እዩ ብምኽንያት 60 ዓመት ዝኽሪ ምጅማር ብረታዊ ቃልሲ ኤርትራ ብተሳትፎ ፌስቲቫላት ኣፍሪቃን በቲ ካውንቲ ዝተዋሃበ ናይ ኣፍልጦ ናይ ምስክር ወረቐት እዩ ዘንብብ ዘሎ Now therefore be it resolved that the County Council of Montgomery County, Maryland hereby commemorates
the 60th year of the start of Eritrea's struggle for independence and the Eritrean Festival, and be it further resolved that the County Council acknowledges the heroic determination of the Eritrean people to live in peace and independence as sovereign people. Presented on the 26th day of September, the year 2021, signed by myself as Council President. Congratulations. ህዝቢ ኤርትራ ከም ሉዓላዊ ሃገር ብሰላም ክነብር ንዝወሰደ ስጉምቲ ኣፍልጦ ንምሃብ እውን ኣብ ወረዳና ንዘለኩም ተሳትፎን እዚ ምስክር ወረቐት ንህበኩም ኣለና ኢሉ እዚ ሓላፊ ቤት ምኽሪ ወረዳ መንጎመሪ ካውኒ ሜሪላንድ ኣብቲ እዋን ንዝተፈላለያ ብሄራት ኤርትራ ዘንጸባርቕ ባህልን ፀወታን ንምርኢት ቀሪቡ ነይሩ ኣብዚ ኣብ ሲልቨር ስፕሪንግ ሜሪላንድ ዝተኻየደ ኣፍሪካን ሄሪቴጅ ማንዝ ማለት ወርሒ ኣሰራት ኣፍሪካ ማሕበረሰብ ኤርትራ ንባህሎምን መንነቶምን ዘንጸባርቕ ዝተፈላለየ ኣልባሳትን ኣቑሑትን ብመጠኑ ሒዞም ቀሪቦም ነይሮም ሕልፍ ሕልፍ ኢለ ርእይቶኦም ተወኪሰ ነይረ መጀመርያ ስመይ ኢለን ኪዳነ ኣብዚ ሎማዓትን ገብሮ ዘለና ፕሮግራም ናይ ኣፍሪካን ሄሪቴጅ ማንስ ኮይኑ ወርሒ ኮይኑ ቀሬታ ናይ ኤርትራ ድማ ሎማዓልቲ 26 መስከረም ንኸነብዕሎ ጀሚርና ኣለና ዓመት ዓመት ዕጥቐና ዝብላነ ግን ኩሉ ግዜ ንሓቶ ዝነበርና ሕቶ ብማትገምር ካውንቲ ጀሚሩ ሎሞ ንኩላህና ኣብዚ ዘለናዮ ከተማታት ነዚ ስራሕ ኢልና ክንሰርሓሉ ካባና ናብ ደቅደቅና ንኸሓልፍ ብጣዕሚ ዝተበግሰ ተወሲዱ ዘሎ ብጣዕሚ ተሓጊሰ ዘለኹ ብጣዕሚ ተሓቢና መቸም ከመይ ኣሎ ክሳብ ሕጂ ክነኸዳ ስጋብ ሕጂ ብጣዕሚ ፅቡቅ ኣሎ ንሎም መዓልቲ ተዳሊናዮ ዘለና እቲ ካልቸራል ሾው እዩ ብዙሕ ነገር ኣይተዳለናና ኣለና ንመዘላ ዓመት ግን ዕድመን ጥዕና ንህብናስ ፅቡቅ ሙሉእ ዘይጉድል ተዓጢቕና ክንቀርብ بعد ملء تسفى يمه أبرو سيو مسألة عم مسألة لو معلم يقول لنا آمنت كريستينا مسألة عم مسألة سلازقونة روحس بعد مسألة قبرنا إذا بعدنا زي أخا مسألة معلها نبتعم تحبس لهم مالتي ولا حبس قبرنا شمي مارد كوير بسوم البحر زي نايلو ما عند بداية كأني المجمع راجزي كم تأخذنا إيريتراوين يتبزحنا نمرأي كم خمسة من solidarity تطاودلو نمأكا نتوم بوليتيكينيات كأنه خديز بزحلنا إلكا نمرأي تعبنا صدقنا إن حزبنا تخد تملكي عبينا نتي بيفوت أنا تبهل خاني بهلنا نمرأيين نتي قد علامة. لازم على القندي بهلنا أرينا تبلو تساتفتي بتلاي أمريكاويان يكونوا تبزغل كيوم بوليتيكينيات كمينير. كابتي زحسبون العلي وخير. ምክንያቱ ኩሎም በባሓደ ድሕሪኡ ዋላ ቅድሚኡ ነተብ ቁሸታት ሸዓተ ቁሸታት ርዮም ተዘራሪብና ምስኣቶም ከምዚ ዝኣመሰለ ዳይናሚክ ዝኾነ ወይ ድማኒ ደይእመን ነገር ኢና ይንፈልጥን ኢና ብሉልዮም በፂሖም ዘለዉ ስለዚ ዕውት ነይሩ ዘይኮነስ ልዕሊ ዕውት ነይሩ ይብል ምስጋና ከዓኒ ነቲ ኩሉ ተሳተፎ ነቲ ኩሉ ተሓባበሮ ነቲ ኩሉ ኦርጋናይዝ ዝገበሮ ሞሳ ይኹን ነው ወሽመይ ምሕረታ ባፎር ክትወልድ ብርሃን
ምዝ መደባት በሜሪላንድ ተዳለናዮ በናይ ፐብሊክ ዲፕሎማሲ ደለና ሪቶ ኮሚኒቲ ወይካ ኮሚኒቲ ክንብል ከለና እኩብ ቤተሰብ ማለት እጂ ነቲ እኩብ ቤተሰብ ኣብ ሓደ መድረኽ ከምዚ ጌርና ምስ ናይ ኣሜሪካውያን ባህሊ ወይ ክሮስ ኦቨር ባህል እቲ ናይ ፖለቲካ ድዩ ነቲ ባህልና ርኢና መንነትና ገሊፅና እቲ ናትና ናሽናል ኢንትረስት ባህል ወይካ ክብርታትና ኣብዚ ክንቅመጥ ከለና በቲ ከባቢና ዝገብርዎ ፅልዋታት ካብ ላዕሊ ካብ ፌደራል ስቴት ሎካል ዘሎ መንግስቲ ሰበስልጣናት ዓዲልና ምስቲ ሕብረተሰብ ወይ ምስቲ ናትና ኮሚኒቲ ተላልዩ ንመጀመርታ ግዜ እቲ ሪሌሽንሽፕ ተጀሚሩ ሎ ብሕጂ ከዓ ነቲ ህዝቢ ነዚ ዝመፀ መወሳክ ነቲ ተበጊስና ያደለና እዚ ናይ መጀመርታ ቲፕ ኦፍ አይስበርግ ብልዎ ግን እንታይ እዩ ንኩሉ ሰብ እቲ ተሳታፍነቱ ናቱ አድ ቫልዩ ድብልዎ ወይ ክውስኮ ዝኽእል ነገራት ዝገብረሉ ባይቶ ተፈቲሩ ስለዘሎ ብሕጂ ከመይ ጌርና ኣብዚ ከም ኮሚኒቲ እቲ ዝድሊ ሓገዛት ወይ መንግስቲ ዘሎ እቲ ፕራይቬት ፓብሊክ ፓርትነርሽፕ ዝበሃል እቲ ፒፒፒ ድብልዎ ንምጥቃም እቲ ተጀሚሩ ዘሎ ነዚ ከዓኒ ኣዳሊናዮ እቲ ተርናውት ዝበሃል ወይ ከዓ እቲ ውፅኢት ናይዚ ንብዙሕ ሰባት ተንኪፉሎ ሞር ከዓ ንክፈልጥ ሰብ ስለ ዝደሊ ንሕና ከዓ ነቲ ኣፍልጦ ኣበሪኽና ከመይ ጌርና ነንሕና ኣብዚ ምድልድል ወይ ከዓ እቲ መሰረት ንደቂ ደቅና ዝኸውን ኣብ ዳያስፖራ ዘለዎ ኣቀማምጣ ንዕኡ ብከመይ ጌርና ስትረንት ወይ ከዓ ሓይሊ ንውስኸሉ ተጀሚሩ ኣሎ እዚ ንክንገብር ኢና ዳሊና ዘለና ብዙሕ ስራሕ ኣብ ቅድሜና ፀናሕ ኣሎ ኣብ ስራሕ ይራኽበና ኣይ መዘጋሽማ ያማን የፀጋየ ድባል ትርጉም ዝህበካ ነቲ ጀጋኑ ዝሓለፍዎ ሃገርና ዝሃነፅልና ዘፅንሑልና ብክንደይ ፀገም ንመከራ ንተሃንፀት ኤርትራ ዝመፀት ኣብ ከምዚ እዋን ሓሊፉስ ከም ጌርና ንስሓቅ ኮለና ደስ ብለካ እቶም ዝሓለፉ ኣሕዋትና ክብረትና እዮም ንዝክሮም ናህና ሞራል እዮም ንዝክሮም ኣነ ኣላዛር ገረመስቀል ወልዳ በዓል ኣብ ዳውንታውን ስርዘት ኮይንና ዘለና ናይ ኣፍሪካን ማን ስለ ዝኾነ ናይ ኤርትራ ሎሚ ዕለት 27 ሴሌብሬት ንመጀመርያ ግዜ ግበር ኣሎ ኣይሆፕ ቀፃሊ ከምዚ ክንሪኦ ድማ ተስፋ ንገብር ዕውት መዓልቲ ነይሩ ብጣዕሚ ተሓጒሰ ህዝበይን ባንዴራይን ክርኢ ብጣዕሚ እየ ዘመስግን ታንኪዩ ቮይስ ኦፍ ኣሜሪካ ሽመይ ሸዊት ኣቁባኣብ ይበሃል ኣብ ዋሽንግተን ዲሲ ልዕሊ 16 ዓመት ተቐሚጠ ኣብዚ ፌስቲቫል ናይ ሞንጋመሪ ካውንቲ ከዓ ተሳቲፈ ውዒለ ሎ መዓንቲ ፅቡቕ ነይሩ ብጣዕሚ ኔክስት ይር ባሕሪ የራኽበና እዚ ሬድዮ ድምፂ ኣሜሪካ እዩ ዘኸበርኩም ሰማዕቲ ናይ ፕሮግራም መዘኻኽር ኣለና ካብ ዝቕፅል ናይ ቀዳምት ሰንበት ንሕቶታትኩም መልሲ ኮሊን ሾው መደብና ኣብ ትግራይ ኢትዮጵያ ብዝተኻየደን ይካየድ ብዘሎን ኩናት ናይ ኣሜሪካ ፕሬዚደንት